إذا مصحف قدس سي مصحف قدس مش زم حاتي فبزحت يجيب كنكاتع خلنا كون في زقل سلة تخونه مالتي إذا مصحف مش دو حساب حيزله إذا حساب عزي مستمولو عودنا مصحف قدس التحاحيزنا مستحواريا زتقوملو زنبره مستحواريا تختلتم ناي حواريا زخونو خا زردو وزنبرو التحاحيزنا خنردو تقدمت بيتكسانون كما يتردو نيرا نفس وكفنتهم ابزلو اكراخرت زمسلو بفلاي دما مس ነገር ድሕነት متحازلو نزو كل ነገር انت زي كيلنا ريا بيلنايوم ابغى مدمدم تاغل خنبصح نخلينا سيمبل ريا بيلنايوم انبيونايوم مالتي يا ادن نو ابغى مدمدم تاسكن بصح نخلينا حجي بتنسخه تردو قالها توصلت خيل حجي ابزنمو وزلناسي زامن تطمقن يدحن يمشي برالو اوكي زخنن كمني اوكي زخنن دا زي امني مخنيالو زي امنن زي تطمقن ايكونن زبل ايكونن زخنن زي امنن زي تطمقن سب ايكونن زخنن جس زي امني يزخنن مخنياتو زي امنه سب اي تطمق كان تباهيلو كخصص ወይ ካ اي تطمق كان تباهيلو كخنن بزخنه مقد فتحاوس لزي يكون ስለዚህ ተጠመቅ ዝባሃል ዘአመነ እዩ ንዘይ አመነ ግን ተጠመቅ አይባልም ሶ ዘይ አመነ እመኒ ዝባሃል ስለዚህ ኩነን እንድሕር ኮይኑን ቅዱስ ቁርባን ዘይበላዕ ሰናይ ነገር ዘይገበርካ አይተጠመቅ ካንተ ባሂላ አይኩነን ዛስዋይ ሕጂ ንኹነኔ ጥምቀት ዘይመጽእ ዘሎ ሶ ንምድሓን ግን እንታይ ይቕጸላሎ ዘአመነን ዝተጠምቀን ይድሕን እዚ መን እዩ ዝብሎ ዘሎ ጎይታ ማኣስ በቃ ቅድመ ምዕራጉ ናይ መወዳእታ ቃሉ ማለት እዩ በቃ ቅድመ ምዕራጉን ኣብ ሰማይ ቅድመ ወኻደሲ በቃ ኸም ኢልዎ ያ ኮም ኢልዎ ስለዚ ሰብ ክድሕን እንድሕር ኮይኑ ዝኣመነን ተጠምቀን ሕጂ ሂጂ ምሽለ ናይ ጎይታ ቃል ከዓ ስለ ዝኾነ ናይ ጎይታ ቃል ስለ ዝኾነስ በቃ ዓብ ነገር እዩ ምሽሎ ሓደ ሰብ መፅኡ ግን ሪዳክሽኒዝም ትበሃል ክልሳ ሓሳብ ኣላ ኣንብብዋ ኢኹም ዞም ኣሕዋተይ ሕጂ ሪዳክሽኒዝም ማለት እንታይ እዩ ንሓደ ዝኾነ ሓቅሲ ሙሉእ ሓቂ ምሻሎ ሓደ ሓቅሲ ሙሉእ እዩ ሙሉእ ሓቂ ምሻሎ ነቲ ሙሉእ ሓቂ እንታይ ትገብሮ ብሬክ ዳውን ትገብሮ ስለዚ ናብ ዲቴይል ኣቲኻ ትፈላለዩ ምድሓን ምጥማቕ ኢልካ ትፈላለዩ ሽዑ ምስ ፈላለኻዮ ሕጂ በዛ ናይ ጎይታ ኢልዋ ዘሎ እንድሕር ኮይኑ ቀላልያ ተኣምን ትጥማቕ በቃ ትድሕን ንመጀመርያ ግዜ ቤተክርስቲያን ምስተወልደት ወንፈስ ቅዱስ ምስ ወረደ ጴጥሮስ ዝሰበኾ ስብከት ኩላትኩም ትፈልጥዎ ስብከት እውን ክንዛረቦ ክንሪኦ ኢና እንታይ ከም ዝበለ ግን ጎይታ ብዝበሎ ጥራይ እንተሪእናዮስ እቲ ዝኣመነ እቲ ዝተጠምቀን ይድሕን ስለ ዝበለ ሰብ ከመይ ድዩ ዝድሕን እንደኢልናስ ኣሚኑ ይጥመቕ ይድሕን ቀላል እያ ምሽሉ እዚኣ ክትሰብካ ተኮይንካ ግን ጎይታ ዝመሃራ ትምህርቲ ክትቅበል ኣለካ ጎይታ ዝለኣኹም ሐዋርያት ዝሰበኽዎ ትምህርቲ እውን ክትቅበል ኣለካ ምክንያቱ ምስማዕ ካብ እምነት እዩ ኦኬ ትዝኣመን ካሉ ትምህርቲ ዝኣመን ካሉ ሰሚዕኻ ዝድሓን ካሉ ናይ ድሕነት ቃል መን ዝለኣኹ ይምሂርካ መን ይምሂርዎ ንዕኡ ከመን ይልኢኽዎ መን ልኢኽዎ ነቲ ዝለኣኹ ንዑስ መን ይልኢኽዎ እንታይ ዝብል ተማሂርካ መን ይኸልኢኽዎ ዝብል ሓሳብ ወንስኻሉ ጎይታን ሐዋርያትን ዝለኣኽዎ እንድሕር ኮይኖም ናይ ጎይታ ቃል ኮምፕሮማይዝ ኣይገበሮን ሶ ኢዚ ዝድሕን ኣሚኑ ይጥመቕ ይድሕን ጎይታ ቃል ብቓላኹም ስለ ዝብል ስለዚ በቲ ጎይታ ዝበሎ እቲ ንዓይ ዝኣምን ብቓለይ ከዓ ዘይሓፍር ምሽኢሉ ኣሎ በዚ ሕጂ ኣይንኽሰስን ማለት እዩ ፅሑፍ ኣለኒ ጎይታ ኢሉ ኣሎ በቃ ኦኬ እቲ ዝኹነን ከመን እዩ ዝኹነን እሞ ዘይኣመነ እዩ ዝኹነን እቲ ዘይኣመነ ግን ጭራሽ ካብ ዘይኣምን ክጥመቕ ዝበሃል ሓሳብ ጥምቀት ዶ ካልእ ዝበሃል ሓሳብ ክለዓል ኣይክእልን እዩ እንተ ኣሚኑ እዩ ተጠመቕ ዝበሃል ካብ ዘይኣምን ግን ዝኾነ ሰበብ ዝዓለም ዘለዎ ሕጂ ብሓደ ወዲ ኣምላኽ ስለ ዘይኣምኑ ተኾኒኖም ኣብ ትሕቲ ፍርዲ ኣለዎ ወይ ከዓ ድሮ ተፈሪድዎም እዩ ዝብል ፅሑፍ እቶም ብክርስቶስ ዝኣምኑ ኣለዉ ንሳቶም ናይ ዘለኣለም ሂወት ኣለዎም እቶም ብክርስቶስ ዘየለዉ ኸ ኣብ ትሕቲ ፍርዲ እዮም ንሶም ዳ ንምንታይ እዩ ብካልእ መለክዕ ዘይመፅእ ንኹነኒኦም ካልእ መለክዕ ዘይመፅእ ኖ ተቐዳማይ ኩሉ ብዙሕ ገብርዎ ዝግብኦም ኣሎ ግን ተቐዳማይ ግን በቃ ዝቕፅል እምነት እዩ በቃ እምነት ካልእ ወላ ሓደ ነገር የለን ሰው ካብ ዘይኣምኑ ዝኹነኑን ዝፍረዱን ብዘይ ምእማኖም እዮም አንተ በአብናይ መንገዛ ደይ ብናምሽ ከም እንብል ነርና ኣብ ዓለም ዘሎ ዘይኣመነ ሰብስ ዘሚኻ ተባሂሉ ይኽሰስ ሊው ቅድመ ኣምላኽ ዘሚኻ ማለት ጠሚየ የብላዕኻንን
صقيب انتي يبحال تأثير እግዚአብሔር ይብጽሕ ይበልካንን ندخاي حجز كان تباهيلو زي أمن سبخوم يخصص كم يخصص دي بروخات بخوم نخصص نحنا هنا مش لو معناته ز عملنا يو ز تقبلنا يو حق سلازلنا نسو خابزين نقبرو بو خنفرن نخلينا بوش اللي ما تكنقبل بو أخليلك ولنا يخلي معناته تعزيز كارلو تقبرو زقباك خنسوس قنا يقبر كاين مالتي يقبر كاين سو زي أمن سبقن أبزمو ثالو بدس ولو بدرس ولو بقى زفرد بزي مأماني بزي مطمع أخ فرد أي كلني سو بزي مأماني زفرد سو قويتان تايب لالو مالتي فالعصر شدشة زي أمن انت تمكن كدحن زي أمن قم كخناني فالعصر شوعاتي اتهم زي أمنو قون إذا تقبر هزيخ صعبامي بسمايا قان انت خوص يوم بحدش لسان كزاربو أتمان كحوز يوم زغتل انت ستيرو ما كتو حيقول أمنيو أداوم أبحمات كمبرون نساتهم دماغ حاويهم قويتانا يسوس كريستوس مستداربهم نفس ما يحرقه كان يماجن ناي مودا تقالنا قويتانا نبفصان إحنا مالتي سو قويتا بسماء يزول لعجي بمنفس وابيلو مسانا له قناي مودا تقالو بزمدرين حواريات إزي زرباز مستداربهم يو نفس ما يعريكو سلازي ميشن ناي حواريات أبزي نقيروه سو ناب عالم ملوء خيدو نفترة زبالو كلها وانجيل سبخو سو زناي مدحان وانجيل انتايلو سبات آمينوم كتأمقو خلو قويتا يخوم زبل زلو زا آمنن زي تتأمكن كدحنيو اوكي نزي دحنت زلو نقر انت زي تقبيلو مخي اوكي كاب زي آمنو وخي بقى خاب زي آمنو زفردو بزي مأمانومي يا بزي ما نومي هذا ما وسيهم أب كل سبخو قويتا مساعتاتهم يقبر نتقالون بز صعب تأمرات يصنعون برات زي أخا ناي لوكاس ناي الصحافي تناي موداتا قاليا فودع إسراء زلا مالتي حجي مسكلوسي أما توسع على عسران شو من تنتايلون كسام موداتا عالم مساهم كخونيلو مساهم كنبري مساهم كخيليلو كسام موداتا عالم مساهم كنبري مساهم كلي سلازي معنن بسمي عابت كبلو يا أنا مساخون كلية يلو سلازي قويتا بزنتاي بلالو مالتي فالعسرة نساتهم دما وسيهم أب كلو سبخو تستعززوا كيدو ناب عالم ملو وانجيل سبخو نخفت رزب بلخا وانجيل سبخو تبل سلازي خونت نساتهم يخدو اللو مالتي سلازي قويتا خانتا يقبر الله مساخهم كلية حساب مودات عالم سلازي مدو قويتا خانتا يقول الله نساتهم وسيهم نقول لسبخو قويتا مساعاتاتهم كأي قبر قويتا سكاباتهم كابتهم حواريات مرحاوي حاويني تقبراتو قويتا لما مساعاتهم يقبر نتقالون نيناي نتناي دح نتقال نتي بحواريات أبيلنا بعالم زنقر زلو قال مالتي يا ويتا مساعتهم يقبر نبره نتقالون بز صعب تأمرات يصنعوا نبره يا بتزورد منفس قدوس غيرو من ساعتهم حدش لسان سلازي أملاخيهم معناته سبك قبر زخيل تأمرت يكون زقبر زلو زيابير مسوامي زلو إسرائيلاو كنسخة إسرائيلاو كنسخة أي هداوي كنسخة يا بدي يلكا اندحر إذا خجبر يتبل على خان اندحر كوينكا ولا حنتي هات قبر زي تخيل مالتي بقى بدي ديلكا بتزسرح زلو سراح بتزقبر زلو عيو ندار أخايو خاب أملاخ مخانو حد إسرائيل أو كنسو قانقو خازي يفلت كاب كالو بوت هذا مسألة قانقو خامسي بقى فلين تخوين الزارب على اندحر كوينس بقى خاب أملاخ زي كوين خاب كالو خونا يكلن سلازي إذا ملك زي بحواريات كري خلو تأمرتن تأمراتهم كجبرو بحواريات كري خلو قطعت على البوم نافت هزبي نافتهم تزاربتو ويكان نافتهم سبختي مرسن يبرو مالي الله كعب ذات مالي زبعلنا يا أبا على منفس قدسون كوم يخوين يا أبا على منفس قدس قال كعخوم خوين يا بعلكم بعلي لهم كامل عالم تأكيبهم سلزنبرو نزم كامل عالم تأكيب بناتهم ببز تولد لوك أنقا مهنياتو قويتا خيدي دوا ختلكم يقع ملكت يلوا ملكت يردعنا يمشتو ملكت مالت
حدا كم ردم زخونه خا حدا فولي زخونه ነገር سي اتكرو خصحل زخل بسب ጥራይ ዘይኮነስ بتمرታዊ زخونه ነገር ክግበር ዝኽእል ነገር ይምሽተ አንተ ጎይታ ሰራዊት እግዚአብሔር ሲ በዓሉ ምልክት ከበኩም ይምሽልዎም ድንግል ክትጠንስ ክትወልድ ያምሽልዎም ሕጂ ተቃልታይ ዝብል እግዚአብሔር ሲ በዓሉ ምልክት ከበኩም ሶ ድንግል ንሰብአይ ኮይና ተዘይ ኮይኑ በዓሉ ክትጠንስ አይትኽልኒ بزي زرق تنس هيتخلني جن ملكت كخون سلز تدلي جن دنجل بزي ودي بزي زرقي كتنس يازخا ملكت أنا زجبركو ملكت يلوا سلزي حادث قانقو أنا حادث حزب خزارة بندحر كوينو كم مهار له قانقو أنا حادث حزب كخون ندحر كوينو كم مهار له تزيتو ما يرو ግን ሓደ መዓልቲ መሲኡ ንስኻ ስፓኒሽ ካ ተዛረብ ስፓኒሽ እንድሕር ተዛሪብካ ካልእ ቋንቋ ኢኻ ተዛሪብካ ብዝኾነ ቋንቋ እንድሕር ተዛሪብካ እንታይ ዝኸውን ዘሎ ምልክት እዩ ምክንያቱ ብዓቕሚ ናይ ሰብ ብሓሳብ ናይ ሰብ ክግበር ዝኽእል ስለዘይኮነ ማለት ምልክት እዩ ስለዚ ኣብታ መንፈስ ቅዱስ ዝወረደላ ዓለት ካብ ዝተፈላለየ ዓለማት በዓል ከብዕሉ ኢሎም መፂኦም ስለዝነበሩ ሃዋርያት ሽዑብድድ ኢሎም ኣብ እስራኤል ዝዓበየ ብፍላይ ግብረ ሃዳት ክነንብብ ከለና ኸ ጭራሽ ንባዕሎም ፊደል ዘይቆፀሩ ከም በዓል ጴጥሮስ ዝመሰሉ ፊደል ዘይቆፀሩ ሰባት ናይ ዓለም ሙሉእ ቋንቋ ክዛረቡ ከለዉ ምልክት ኮይኑ ስለዚ እዚ ምልክት እዚ ናበይ እንታይ ዓዲ ሙለቶም ኩሎም ዋው ከመይ ኢሎም በብዝተወለድናሉ ልሳና ቋንቋና ገይሮም ዝዛረቡለው ኢሎም ኣተኩሮኦም ስሒቡ ማለት እዩ ነዚ ኣተኩሮ እዚ ነዚ ልቢ ኢሎም ክሰምዕዎም እንታይ ምዃኑ ከስተውዕሉ ኢሎም ከመይ ከም ዝኾነ ኢሎም ተደኒቆም ዝሰምዑ ዝነበሩ ሽዑ ጴጥሮስ ስብከት ሰቢኽዎ ያ በዛ ትእምርት እዚኣ በዛ ምልክት እዚኣ ዝጀመረ ስብከት ሽዑ እንታይ ኣስዒባ ነቲ ወንጌል ተቐቢሎም እንታይ ክንገብር ከም ዝብሉ ጌራቶም ማለት እዩ ያ እንታይ ክንገብር አንተም ኣሕዋተይ ስለዚ ኣብዚኣ ጎይታ ናይ መወዳእታ ቃል ንሰማይ ቅድሚ ምዕራጉ ምክንያቱ እዚ ኢልዎም ሽዑ ንሰማይ ዓረገ ስለዝብል ቅድሚ ምዕራጉ ንሰማይ ዝተዛረቦም ቃል ናብ ዓለም ሙሉእ ኺዱ ንፍጥረት ዘበለ ወንጌል ስበኹ ዝኣመንን ዝተጠምቀን ክድሕን እዩ ዘይኣመነ ግና ክኹነን እዩ ነቶም ዝኣመኑ ግን እዚ ምልክት እዚ ክኽተሎም ኢሉ ስለዚ ንሳቶም ወፂኦም በቃ ወንጌል ክሰብኩ ጀሚሮም ጎይታ ምስኦም ነይሮም ነቲ ቃል ከዓ ነቲ ንሳቶም ዝሰብክዎ ዝነበረ ቃል ድማ በቲ ዝኽተሎም ዝነበረ ተኣምራት ይፅንዖ ነበረ ይብል ትእምርቲ ንምልክት እዩ ዝኸውን ሃይማኖት ዝምስረተሉ ገለ ይኮነን حجي نعاها ملكتها يدلي كان يجي سلب وانجل سل السماعة سل كريستوس سماعة نعم من فساوي وتكات حديثو تمهرتخات استخاخيلو سنة مقباركات استخاخيلو نابتو أوردز السماعة خيو نابتو أوردز تقبل كاي حكي خات مسنبر نسخان هذا من اللسعجي من فسكو استمرتي هاي دراما هاي كبرن والدي ريخم زمحاتي ازي بتكشان كتمسرت زخونيو ناي موداتا قويتا زتزاربو قويتا زبولونيو مالتي اوكي أب قبر هوريات معرف كل التزلو حسب كافضل حدا زلو انتاي ليز جنبر أما بالحمسة معالت دما خلاتهم حابيرون بحنساب نبرو بدنقت دا كان برتو حباب لانفاس كاب سماي دا هاي مسألة تاتقوميت أما زلو بيتو ونبزلو ملا التماغ لحول الساند مسل دما ترايم أبلع لنفس وكفهم دما تقمته كلاتهم دما منفس قدوس ملهم منفس قدوس كزاروبو كم زهابهم بخالق وانقواتات كزاروبو جمرو بقى منفس قدوس وريدو ززارب زلو من تايو مسيلكم زمحواتي نتهم كابوزح عالم زموسو ملكت من تخونم قانقوا نزي آمنو ملكت يوس لازمل نحاد إسرائيلاوي قانقوا ملكت كخونه يكالنيو حجي نحاد إسرائيلاوي خسو كخلو بيتروس زبحال نسرائيلاوي ينكسب بخندحر كوينو سي كاب هيبري وصاي ولا حمد نقر كزارو ما يكالني منفس قدس دراما أي سرحن በቃ ሂብሪው ይኹል ዮም ጴጥሮስ ወንኸሊ በቃ በዛ ብራይስታ በቃ ተዛረቦ ማለት እዩ መሲሕ ተገሊጽ እዩ በቃ ካለ ዘረባ ያለን መሲሕ ተገሊጽ እዩ ያ መሲሕ ተገሊጽ እዩ መሲሕ መሲሕ ተንጽበ ነበርና መሲሕ መሲሕ በቃ ሆም ይኻትብሎም ማለት እዩ ሕጅነቶም ዘይኣበንተ ቋንቋታት ምልክት ክኸውን እንድሕር ኮይኑ ግን ሓደ ተተደልዩ ዘሎ እንታይ እዩ ሐዋርያት ወንጌል እንድሕር ኮይኖም ክሰብኩ
ወንጌል እንድሕር ኮይኑ ክሰምዕ ክድሕን እንድሕር ኮይኑ ኸኣቲ ኣብ ዓለም ዘሎ ሰብ ወንጌል እንድሕር ኮይኑ ክሰምዕ ተደልዩ ዘሎ ሃዋርያት ከዓ ናብ እስራኤል ዘይኮኑስ ናብተን ዝጠፍኣ ካብ እስራኤል ወፃኢ ናብ ዘለዋ ናብ ብምሉእ እንድሕር ኮይኖም ክኸደስ ኦኬ ከመይ ገይሮም እዮም ክሰምዑ ጴጥሮስ ናብ ዓድና መፅኡ ንበል ነስመራ ናብ ርእሲ ከተማና ያ ትግርኛ ገይሩ ክዛረበና ዘሎ ይኮነ ምክንያቱ ድሕነትና ኣብቲ እምነት እዩ ዝምስረት ለዚ ኣሜን ክንብሎ እንድሕር ኮይና ነቲ እምነትካ ክንሰምዖ ኣለና ትምስማዕካ ቃል ክርስቶስ እዩ ሶ ጴጥሮስ ዝብልዎ ሰባኺ ከዓ ካብ ሂብሪ ወፃኢ ካል ኣይፈልጥን ሶ ብምንታይ ክስበኽቲ ወንጌል ተልና መንፈስ ቅዱስ ኣክቲቭሊ ኣብ ልዕሊቶም ዝኣምኑ በቃ ንምልክት መንፈስ ቅዱስ ቋንቋታት ብምሃብ ኣብ ልዕሊኦም ሰልጢኑ ነይሩ ወንጌል ኣብ ዓለም ሙሉእ ክሳብ ዝበፅሕ ማለት ስለዚ ባይ ዲፎልት ቋንቋ ካልእ ክዛረባሉ ክነግረና እንድሕር ኮይኑ ናይ ምድሓን ነገር ኦኬ ሶ መንፈስ ቅዱስ ክዛረቡ ከም ዝሃቦም ድማ ብካልእ ልሳናት ወይ ቋንቋታት ክዛረቡ ጀመሩ ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያወ ሰባት ኣብ ኢየሩሳሌም ኣብ ልዕሊ ኣይሁድ ነበሩ እዚ ድሃይ ዝምስኮነ ድማ ብዙሕ ህዝቢ ተኣከበ በቢ ዘረቦም ክዛረብዎም ሰሚዖም ድማ ዝብልዎ ጠፍኦም ኦኬ ሕጂ እታ ምልክት ኣብዚ ጀሚራ ማለት ኦኬ በቢ ዝመፅሉ ካብ ዝተፈላለዩ እዮም መፅኦም ምክንያቱ በዓል ከብዕሉ ኢሎም ስለ ዝመፁ ካብ ዝተፈላለዩ እዮም መፅኦም ስለዚ በቢ ዝመፅሉ ክዛረብዎም ትስብከት ከምኡ ምስ ሰምዕዎ ብጣዕሚ ተደኒቆም ተገሪሞም ማለት እዩ ስለዚ እታ ምልክት በዚያ ትጅመር ስለዚ በቢ ዝዛረብዎ ዝነበሩ ይሰብክዎም ስለ ዝነበሩ ኣብ መወዳእታ እቲ ስብከት ንዕኦም ነቶም ሰባት ናብ ድሕነት ከም ዘምፅኦምን እንታይ ክንገብር ክብሉ ከም ዝገበሮምን ኣብ መወዳእታ ንርኢ ማለት እዩ ምስታ ጎይታ ቅድሚ ምዕራጉ ማርቆስ 15:16 ዘላናይ መወዳእታ ቃል 17:18-19 ዘለዋ እዚ ምስ ተዛረበ ንመወዳእታ ሽዑ ዓረገ ናብ ሰማይ ስለ ዝብል እተን ኣብኣ ዘለዋ ኣሚንካ ምጥማይ ይበሃለሉን ኢልዎም እዩ ኣቡ ምክንያቱ ስልጣን ሂብዎም እዩ እቲ ድሕነትን ስርየት ሓጢኣትን ዝርከበሉ ስምን ስልጣንን ሂብዎም እዩ ኡፍ ኢሉ ሂብዎም መንፈስ ቅዱስ ከዓ ተመሊኦም እዩ ሕጂ እዞም ሃዋርያ እዚኦም ዝሰብክዎ ስብከት ስርየት ሓጢኣት ዝርከበሉ ምስ ኣምላኽ ዕርቂ ዝርከበሉ ወንጌል ኣለዎም ኣቦ ወንጌል ኣለዎም ዕርቂ ኣሎ ዝህብ ወንጌል ምስ ኣምላኽ ክትዕረቐሉ ትኽእል ምስ እግዚኣብሔር ሰላም ክትገብረሉ ትኽእል ዕርቂ ኣለዎም ኣቦ ሶ ንሳቶም ኣብ ቤትካ ይመፁ ሰላም ኣብሉኻ ወንጌል ኣለና ድሕነት ኣለና ክትዕረቕ ምስ ኣምላኽ ኣብሉኻ እንተ ተቐቢልካዮም በቃ ኣበሳኻ ተሓዲግልካ ኣሎ ተዓሪቕካ ኣለኻ ምስ ኣምላኽ ምክንያቱ ንሳቶም ኣምባሳደራት ናይ ክርስቶስ ኣብ ምድርስ በቃ ንኣሽቱ ክርስቶሳት ስለ ዝኾኑ ማለት እዩ ክርስቶስ ክዛረብ እንድሕር ኮይኑ ክሰብኽ እንድሕር ኮይኑ ክረድእ እንድሕር ኮይኑስ ብኦም ኣቢሉ ስለ ዝኾነ ሓጢኣትካ ተሓዲግልካ ኣሎ ክብሉ እንድሕር ኮይኖም ይቕረ ተባሂልካ ኣለኻ ካብ ሓጢኣትካ ነፂሕካ ኣለኻ ምስ እግዚኣብሔር ሰላም ጌርካ ኣለኻ ዕርቂ ጌርካ ኣለኻ ክብሎ እንድሕር ኮይኑ ንሓደ ኣብ ሓጢኣት ዘሎ ሓወይሲ ንሓደ ኣብ በደል ዘሎ ሓወይሲ ካብዚኣ ወፃኢ ካብዛ ስም ከዚኣ ወፃኢ የላ ስለዚ ስርየት ሓጢኣት ኣብቲ ስሙ እዩ ዘሎ ስለዚ ይቕረ ተባሂልካ ኣሎ ክብሉካ ከለዉ ኣብ ሰማይ ተሓዲግልካ ኣሎ እሶም እግሮም ነጊፎም ልካ እንድሕር ከይዶምከ ነቲ ድሕነት ኣይተቐበልካዮም ነቶም ሃዋርያት እውን ኣይተቐበልካዮምን ነቶም ሃዋርያት ዘይምቕባልካ ከዓ ነቲ ዝለኣኾም ዘይምቕባል እዩ ንሃዋርያት ምቕባልካ ከዓ ነቲ ዝለኣኾም ኣምላኽ ንዕኡ ምቕባልካ እዩ እዚ ካብ ዘይትገብሮኸ በቃ ምስ ኣምላኽ ዕርቂ የብልካ ማለት ስለዚ ጎይዛ እንታይ ኢልዎም ነዛ ከምዚኣ ዝበለት ቤትሲ መወዳእታ ካብ ሪኢኹም ሕጂ ስልጣንቲ ኣብኡ ተዋሂብዎም እዩ ግን ምስ ቤተክርስቲያን ተተሓሒዙ ካብቲ ሃዋርያት ዝደሓንሉ ምስ ቤተክርስቲያን ተተሓሒዙ ምስ ወንጌል ምስ ስብከት ተተሓሒዙ ግን ቤተክርስቲያን እንታይ ኢና ንብል ንሕና ልደት ቤተክርስቲያን ንብሎ ንበዓለ መንፈስ ቅዱስ ናብ ምድሪ ዝወረደሉ ሃዋርያት ክሰብኩሉ ዝጀመረሉ ልደት ናይ ቤተክርስቲያን ንብሎ ማለት እዩ ኦፊሻሊ ቤተክርስቲያን ኣብ ምድሪ ኢንስቲትዩት ተገይራ ማለት እዩ ኦኬ ሕጂ እዚ ስብከት ምክንያቱ ኣቐዲሙ ንሳቶም እቶም ኣብ እስራኤል ዝነበሩ ብምልኦም ልቢ ክብልሉ ዘለዎም እግዚኣብሔር ኣብ ነቢያት ኣቢሉ ኣብ ስጋ ዘበለ ኣብ ልዕሊ ስጋ ዘበለ መንፈሰይ ከፍስስ ኢሉ ተዛሪብዎም ፈልጥ እዩ እግዚኣብሔር ዳዊት ዝሰብክዎ ስብከት ድማ ንቅዱስካ ኣብ መቃብር ክብስብስ ንነብሱ ኣብ ሲኦል ክትሓደር እንታይ እዩ ዝብል ኣይትገድፋን ኢኻ እዩ ዝብል ፅሑፍ ኣለዎ ይደግምዎ እዮም ንሶም ግን ጴጥሮስ እንታይ ኢልዎም እዚ ትብሉ ኢኹም ከምዚ እውን ንብል ኢና ግን
سجى ناي أبونا داويسي ويكا مقابر ناي أبونا داويسي أبزي كم زلوا صحتكم مستغكر يخم يلوه بكا منهم مسكر سابزلو مقابر اسم فلطين أبزلو جن اتصحوف سجى مقابر كبس نفسي لما بسيء لا يتحد جاني خان دحريلو أو نسو نبي سلا زنبرة سلا كريستوس ري يخم إيلو يزبلون زلو معناته النبي ينيرسو سلا رأسي يكونه سلا رأسو مو سقوا عن مقابر بس بيسي معناته مقابره أبزلو يزبلون سلازي سلا كريستوس يخم إيلو سلازي كريستوس تنسي نسوهم حليفكم وحافتن سؤالتن يخم أملاح جن إن كريستوس كان متانا تنسي ويلو أتنسي ويلو سلازي بعلي يلزو سبكو وزنا ورسبكات منفسي أبسقا زبالي كفسسي زبلو زنا ورما نسو يسبكو مازو كل سبكات زي بيلا مسمسو أفقدي إسران حمشتني زنبو صنحو داويت بزعبو خمزيبل نجزابير كل ساعة كلمة يريون السواب يماني سلازلو دما أي كان دل هسني لنفسي أبسي ولا يتحرقاني خا نقدس كارما تفقات كري أي تهبوني خا سلازي لبي يتحقو سلساني دما على البلد سقايون بتسفخ حدريو مقدي هو تفلت كاني أبكر مقدس كارما حاقوس كتسقبرني خا والإسران شاعتن أنتم أحواتنا بزعبا رأسي أبوت عزخوان الداويت نسو خمزومتن كامت تقابرن للصحاتكم بجهد كنجر قبيو نعخاتكم بجهد كنجر قبيو مقابلو خا كساب لومي أما أكلنا له مباركة نسو نبي خوينو حدا كافر كرسو أبزفانو كقمت أملاخ بمحلا خمز محارلو كند زفلته قدم ريو بزعبات نساء كرسوس نفسو أبسي أول كم زي تترف سوى دما تفات كم زي تري تزاربي له سو أملاخ نزي يسوس زي أتنسي ويو بزي نحنا خلاتنا مسكرينا حجي دما نبي من أملاخ لعلم مسبلة تسفى منفس قدوس كبابو مستقبله نزل نسخاتكم تريوان اتسمعون زلهم أفسسوا دغلي يقصر إذا كل سبكازي مسبخهم شعو أفقدي ثلاثة شعات انتهي ولا تصحف شعو إذا مسمعوا لبهم توقعمو نبيتروس نتم قالوا حواريات معناته معرف كل تخجمر كلوسي بتعمل بالحمسة معالتي بحادة تأكيبهم كلو يزبل سلازي أبحادة كنتي زكاير زلو زخول نقرزي سلازي أبتشعو أن تسيو سبخ ذلو بإيتروسيو سلازي تسيو منتهيو للو مالتي نبإيتروسن نتم مسوءو زنبرو حوارياتن فدي سالسان شومنتن بإيتروسكا اتتصفى ناخاتكمن ندقكمن نتم أبرحو ذلو كله مزيابير أملاحنا السوع سمزيابير أملاحنا السوع زبلو إيو توهبا مو تنسعو نفسه كفكونكا بسميس كريستوس نحرقت حاتيات يتأمق هي منفس قدسكا كتقبلي إخوم يلوم مالتي حجي بتمرت بيتكسانا فورمولا نايدحنت اب نبر كنت مالتي اب نبر كنت نبر اب زي كنت كال خون خلي مالتي صفت بيتكساناس امينهم جن شعو زموتو قالو امينهم شعو زسيفو امينهم شعو سمعت الناس قبلوا لا يتطمو زغون مسترات هيغبرون مالتي كريستوس جن بعو امينهم سلاسمو موتينا اين خدونينا زبلوا ስለዚህ አብዘይ ነበር ኮነት ሰባት በክርስቶስ አሚኖም በዘይ ዝኾነ ምስጢራት ከድሕኑ ይኽእሉ እዮም አብዘይ ነበር ኮነት ማለት ከጥማቁ ሊሆኑ ዝኾነ ነገር አብዘይ ያጋጥመሉ ማለት ያ አፍተ ነበር ኮነት ግን ፎርሙላ ናይ ድሕነት እንታዩ ጎይታ እንታይልዎም ታናይም ወዳታ ቀድሞ ዕራቁ አንተ ወዘንበብና ያ ናብ ዓለም ሙሉኪዱ ወንጌል ካን ፍጥረት ዘበለ ስበኹ ትዛአምንን ትዝተጠምቀን ክድሕንዩ ይልዎም ዝኹነን ከመንዩ እቲ ዘይአመነ ግን ክኹነን ይልዎ ስለዚህ ጎይታም እዞም ሐዋርያት እዚኦም ነይሩ مسؤوم يجبر نيرو فعلى عسرة مساعدهم يجبر نيرو نتقال دما بتزختلو زنبرة تأمرتي ويكامل كتاب غير يسمعوا نبرة بالمالتي حجي لك عزابتي كسان كجمر كلا دما نساتهم حواري السلازة آمنوا منفس قدس عبد عليهم وريدو باللسانات كلهم عذاب كزارو وجميرهم إذا مزراب زخانتهم أو إذن برو كميك خو نخيلهم ملكت كوينو لبهم سن كبلو خصمعون سلازة جبرو سبكت تسابيخ خد إحنا خلوا نريهم مالتي أوكي بيتكسر مستجمرتنا مجمرة قال سبكتنا حواريات كنتايات يعني ما يمودات أنا يقول تقالي نارينا أبزي أخان هاي مجمرة نا حواريات سبكت مالتي زي أخان تايا حواريات انتاي إنا خنجبر مسبرومي
اوكي خمزي لكم الله اوكي كريستوس نحن قاتلنا يوهبت حليفكم وهبت الصوم يقولنا اوكي اتداوي زارو وزلبرون سغاي بتسفات حدر يا سو مقابر يتحرغاني خا نفسي ونفسي الله يتغرفاني خازبل نعو خاب زي كون قرا بزعبه تنساء يسوع كريستوس اقدم ري نبي سلازنبر بزعبه كريستوس تخينو كريستوس كا خم تستوى تنسي اندحر كينو اوكي سو انتي نغبر حجي انتي نغبر حجي سو ቅዱስ ጴጥሮስ እንታይሎ ስም እግዚአብሔር ጽዋ ዘበለ ኩሉ ስለስተዋህበት ተስፋ ነፍስ ወከፍኩም በስም ኢየሱስ ክርስቶስ ንሕድገት ኃጢአት ይጠመቅ ኦኬ እንታይ በስም ኢየሱስ ክርስቶስ ይጠመቅ ኢልዎም መጀመሪያ ሕጂ አቀዲሙ እንታይ ገይሮም ከተጠመቁ ከመይ ገይሮም ከተጠመቁ ነጊሮዎም ስለዝነበረ ንዓኦም ሓድሽ ኣይኮኖምን ሕጂ ተዛዚ ማለት መንፈስ ቅዱስ አብለላ ሐዋርያት መውራዶም ንዓኦም ሓድሽ ኣይኮኖምን ምክንያቱ ስለ መንፈስ ቅዱስ ምሂርዎም ስለ ቅዱስ ቁርባን ኮፊል ከማድ ጎይታ ምባ ሐድሽ አይኮነን ንዓኦም ምክንያቱ አቀዲሙ ነጊሮዎም መንፈስ ቅዱስ መውራዱ ጥምቀቱን ንዓኦም ሐድሽ ነገር አይኮነን ምክንያቱ አቀዲሙም ምስ ጎይታ ይመሃሩ ወይም ማለት ይፈልጥዎ ስለዚህ ድሕሪ ትንሳኤ ኻ ትእዛዝ ተሰቢኽዎም ስለዝኾነ ይርድኦም ይክልዋሎ መንፈስ ቅዱስ ምስ ወረደ ግን ተተስፋና ያቦ መንፈስ ቅዱስ ወሪዱ ተሐሳብ እንታይ ኢሉዎም حج خنقركم زخل بزح نقر على مشروع بسوم كوينس ينقرهم يكو يمهرهم يكو جن تمنفس أملاخ تيتعبروه زبل منفس أملاخ سلا زي ورده كافرحي كابر عدي خاب زي مستوعال ناس أكخونا يكالو سو تعلم أنت يمهرهم على أفتا معلتي يفتا ناي مكرا معلتكو حد يقوم ميوم كيلو قريفهم ميوم كيلو حجي كم دي عند حركينو تمنفستي اندحر مسيو دحنت سخون تمنفستي اندحر مسيو تبعت سمس تمنفستي اندحر مسيو مع عمق املاخ زفلت فقاد املاخ مع عمق ني املاخ زفلت منفس قدوس سلازغونه از منفس قدوس مسيو حجي دحنت كما يلو كفصم كم زلو زنجر منفس قدوس اندحر مسيو حواريات ايفن تكريستوس باكال قدم منفس قدوس موراد زنوغروم زنبره زبر حلو من زرد اومنسي حجيو منفس قدوس مسورده معناته which is كريستوس زمها اندحب املاخ ابينا خا زخونه خنصوع نخل حاتيات كم مدحان كخلكلنا سلا زيكر كريستوس ام مسقل سلنا الى حاتيات كاب زخونو كاب زصلومو كاب زتسكمو بدل نلعلي زخونه سب حاتيات كغبر ايكل سلازي نت مسقلتي نتي غويتا سلنا مرغم زخونه ነገር كحلف زغل زخونه حاتيات كغبر ايكل حدث سلازي تمسقلتي زي دحنو سب يلا سو سبات كنسولو بزح دي خاغيركا وحدي خاغيركا عبدي نشتيد سور دي غوديو بقى تكريستوس كاب تزخفلو كريستوس كاب زخونو كحلف زغل مكرا يكون حاتيات يكون زخونه يلن سو سبات كنسو خلو يدحنيهم بقى اوكي سبات كدحنو خلو كنسو خلو بقى يدحنيهم دحنتي يغبوهم تولي اندحر تنسيو سلاز تنسو نفسه كفسم كاب بسم يسوع كريستوس نحدقت حاتيات يتم حجي بسم يسوع كريستوس دحنت ابسمو نابدومو سلاز ابسمو ابدومو سلازلت دحنت نسو مصويعو كاب زموت عالم نكس كريستوس حدا اكل دمخان غرافتين كغبرو نكريستوس كلبسو حجي انا موت يقل بحدش هيوت من انت خملالس كريستوس يسوع سلا حاتياتي ميتو سلا صدقاي تنسيو الى بافي تراي يكونس كحبرو علني partakers لا تخون كوننا لنا كحبرو لني نيناي نتموتو نيناي نتتنسايو بحدش هيوت نمملاس كتقبر عليك نكريستوس كتلبسو كتطمق عليك يا نموتو كتلبسو كتقبر عليك كتموت عليك امسو سو نزي كحبر سلازلو انتاي كبلو خلنا نري بسم يسوع كريستوس እንዳጽውዑ خطمقو خمزلو انتاي بدحري اخر ريزالت انتاي كنطمق كلنا انتاينا نبل አረጊ ሰብነት ካይቆንጠጥ በኢድ በዘይ ኮነ ግዝረት ትግረዝ ኦኬ بدحري انتاي تخون ብላለና ማለት እዩ በሐድሽ ኒው ክሬሽን ትኸውን አለኻ ኣብዚ ኒው ክሬሽን ዝሕጅ እንታይ ክወርድ ይግባእ ሕጂ እዚ ብጥምቀት ተጠመቀ ሰብ حدش ፍጥረት ስለዝኾነ መንፈስ ቅዱስ በትማ ያቢሉ ባዕሉ መንፈስ ቅዱስ ዝገብሮ ባይዘወይ ሰብ ዝገብሮ ይኮናል نحن نزازينا تخاهم تزطمق يزز اتزطمق اكلون يزز بسم ابون ود منفس قدس اطمق تتبايل تزازيو ناتو غبرنا يتخانا يكونن اتي سم يسوع እንዳጸዋዓ ተጠመቅ ዝባሃሉን ተዛዚው ናቱ ግብሪ ይኮነን so the only had a person ነቲ ነገር ምድሓን ዝገብራሉ እንድሕር ኮይኑ መንፈስ ቅዱስ እዩ ማለት
መንፈስ ቅዱስ እዩ ሶ ግብረ አምላኽ ጥምቀት ግብረ ሰብ አይኮነን ግብረ አምላኽ እዩ ማለት እዩ ሶ እዚ ምስ ኮነ ብኢድ ብዘይ ገብረ ግዝረት ምስተገዝረ then ድሕሪ እንታይ ይግብኦ ማለት ዝሰብዚ አካል ናይ ክርስቶስ ክኸውን ሓድሽ ፍጥረት ስለ ዝኾነ ናብ ክርስቶስ ክሓብር ምስ ክርስቶስ ክኸውን ንክርስቶስ ክለብሶ ወላ ሓደ ፀገም የብሉን ብምንታይ መንፈስ ቅዱስ ብምቕባል ኣብታ ሓድሽ ሰብነት ማለት ኣብታ ሓድሽ ሰብነት መንፈስ ቅዱስ ይቕበል ሶ ዓመፀኛ ሰብነትና ሰባት ከኣምኑ ከሉ ዓመፀኛ ሰብነትና ክርስቶስ እዩ ቅቡእ ክርስቶስ እዩ ዝተሓሪ ክርስቶስ እዩ ጻድቕ ክርስቶስ እዩ ትቅዱስ ክርስቶስ እዩ ብሩኽ ኣበር ዘይብሉ ሶ ንሕና ብመንፅር ናይ ክርስቶስ ጽድቅ ኣብ ቅድሚ ኣምላክ ክንቀርብ እንድሕር ኮይና ናብ ክርስቶስ ክንሓብር ኣሎና ማለት እዩ ንብሎም ማለት እዩ ምስ ክርስቶስ እናሓብረሎም መገድታት እዮም ማለት ደሞር ምስ ክርስቶስ እናሓብር ደሞር ናብ ክርስቶስ እንዳቀረብና እንዳዓበና እናዓብየሎም መስራሓት እዮም ማለት እዩ ስለዚ ናብ ክርስቶስ ክትመጽእ ከለኻ ሽዑ ክርስቶስ ትቆብእ ስለ ዝኾነ ካብቲ ቅብኣቱ ቅብኣት ኣለካ ክርስቶስ ትውልድ ስለ ዝኾነ ካብቲ ውልድ ምዃኑ ውልደት ኣለካ ውልድ ኢኻ ክርስቶስ ወራሲ ስለ ዝኾነ ክርስቶስ ኣብ ቅድሚ ኣምላኽ ንጹህ ስለ ዝኾነ ክርስቶስ ብክብረ ቢማን ኣቦ ዘሎ ስለ ዝኾነ ክርስቶስ ኣብ ዘለዎ ዘበለ ኩሉ ምእንቲ ክትህሉ ክርስቶስ እግዚአብሔር ኣቦ ንክርስቶስ ፍሉይ ፍቅሪ ኣለዎ ንስኻ በቲ ንወዱ ዝተፈቀረሉ ፍቅሪ ክትፍቀር እንድሕር ኮንካ ምስ ክርስቶስ ክትሓብር ኣለካ ክርስቶስ ክትሓብሮ ኣለካ ስለዚህ ምስ ክርስቶስ ምስ ሓበርካ ምስ ክርስቶስ ሓደ ኣካል ምስ ኮንካ ነቲ ሞትን ትንሳኤውን ነቲ ሓድሽ ህይወት መምልላስ ምስ ክርስቶስ ምስ ሓበርካ እንታይ ትኸውን ንክርስቶስ ዝንገረሉ ዘበለ ኩሉ ይንገረልካ ሶ ጎይታ ክጽልይ ከሎ ዮሐንስ 17 ከምቲ ኣነ ኣባኻ ዘለኹ ንሳቶም ድማ ኣባና ሓደ ክኾኑ ከምቲ ንዓይ ተፍቅረኒ ንዕኦም ድማ ክተፍቅሩ ከምቲ ንዓይ ዝለኣኽካኒ ኣነ ነዚኦም ካልኢኸዮም ኣለኹ ስለዚ ነዚኦም ጥራይ ዘይኮነስ ነቶም ዝመፁ እውን ከተፍቅሮም በቃልም መነካ ኣለኹ the prayer of the high priest ኢና ንብላ እዚኣ ጸሎት ናይቲ ሊቀ ካህን ንብላ ስለዚ እቲ ንክርስቶስ ዝንገረሉ ወራሲ ምዃኑ ስዑም ብኡ ክንወርስ ቅዱስ እዩ ብኡ ቅዱሳን ክንከውን ቅቡእ እዩ ብኡ ቅዱሳን ክንከውን ሕሩይ እዩ ንሱ ብኡ ሕሩያን ክንከውን ምንታይ ንክርስቶስ ክንለብሶ ንክርስቶስ ክንሓብሮ ኣለና ማለት ስለዚ ናብ ክርስቶስ ምስ ሓበርናዮ እዩ መንፈስ ቅዱስ ኣብ ክርስቶስ ስለ ዝወረደ ብኡ ኣቢልና ንሕና መንፈስ ቅዱስ ንብላ ብኡ ኣቢልና ወለዶ ኣምላኽ ንኸውን ወረስቲ ንኸውን ማለት እዩ ስለዚ ሓደ ሰብ ኣረጊት ሰብነቱ ከይተቐንጠጠ ንክርስቶስ ክሓብሮ ኣይክእልን ማለት እዩ በኣረጊት ሰብነቱ ሓደ ሰብ ኣረጊት ሰብነቱ ከይተቐንጠጠ መንፈስ ቅዱስ ኣብቲ ኣረጊት ሰብነት ኣይወርድን ማለት እዩ ስለዚ ኣረጊት ሰብነቱ ብሰብ ብዘይኮነ ግብሪ ክግዘር ኣለዎ መንፈስ ቅዱስ ኣብ ልዕሊ ሰብቲ ይመልእ ንክርስቶስ ይለብሶ ወለዶ ኣምላኽ ይኸውን ማለት እዩ ጥምቀትን ብጎይታ ምእማን ጥምቀት ሓደ ተወሳኺ ገለ ኣብ ክርስቶስ ኣብ ደሙ ኣብ ስሙ ንውስኾ ገለ ዘይኮነስ ኣካል ናይቲ ሙሉእ ድሕነት እዩ ማለት አንተ ሪዳክሽኒዝም ምሽለኩም ነይረ ታ ሪዳክሽኒዝም ሕጂ መብዛሕትኡ ክንካታዕ ከለና ምስ ፕሮቴስታንት ዋና ክንካታዕ ከለና መብዛሕትኡ ግዜ እቲ ደሙ ትስሙ ምእኻል ስኢነናስ ገለ ንውስኸሉ ዘለና ጌርካ እዩ ዝትርጎም ማለት እዩ ግን ከምኡ ይኮነን ንውስኾ ግብሪ ይኮነን በቃ ትእዛዝ ናይ ኣምላኽ እዩ ማለት ንጎይታስ ካብ ቃሉ ኣይትፈልዩን ስለዚ ጎይታ ትፐርሰን ጎይታ ዝበሉኻ ክልተ ነገራት ጌርካስ በዚ ይድሓን እዚ ግን ካልኣዊ ጌርካ ኣይትፈልዩን ታ ሪዳክሽኒዝም ትብል ክልሳ ሓሳብ ግን ከምኡ እያ ትገብር ንጎይታን እምነትን ጥምቀትን ተቐምጦም እሞ ቀዳመይቲ እንታይ እያ ተምፅእ እምነት እያ ካልአይቲ ኸ እንታይ እያ ጥምቀት እያ ስለዚ ኣብታ ቀዳመይቲ እንታይ ይግበር ኣብታ ካልአይቲ ኸ እንታይ ይግበር እታ ንምድሓና የነይቲ እያ ተቐዳመይቲ ተኻልአይቲ ኸ ንኸምዚ እንዳበልካ ሪዳክሽኒዝም ሕጂ ከምዚ ይሰርሕ ማለት እዩ ግን ብኸምዚ ንገብሮ ዘይኮነስ ሓደ እቲ ሙሉእ ምድሓን ናይ ሓደ ሰብ እዩ ማለት ሰብ ምድሓኑን ኣረጊት ሰብነቱ ምቕንጣጡን ክልተ ነገራት ኣይኮኑን ሰብ ምድሓኑን ብሓድሽ ህይወት መመላሱን ክልተ ነገራት ኣይኮኑን ማለት እቲ ብኣረጊት ሰብነት ተቐንጢጡ ብሓድሽ ሰብነት ከምቲ ክርስቶስ ብተንሲኡ ብክብሪ ኣቦ ዝተንስአ ከምኡ ሰብ ምትንሳእ ኣካል ናይቲ ድሕነት እዩ ማለት ክልተ ጌርና ይንሪኦ ሶ እዚ እታ ናይ መጀመርያ ቤተክርስትያን ምስ ተወልደት ሰባት ከመይ ገይሮም እዮም ዝድሕኑ ሃዋርያት ዝሰቢኹም ጎይታ ተንሲኡ ናይ መወዳእታ ቃል ንሃዋርያት ኣብ ቢታንያ ቅድሚ ምዕራጉ ድማ እዚ ኣይልዎም ማለት ስለዚ እታ ናይ መወዳእታ ናይ ቃል ሚሽን ኣብ ልዕሊ ሃዋርያት ዝነገሮም እዚ ግበሩ ዝበሎምን መንፈስ ቅዱስ ወሪዱ ቤተክርስትያን ኣብ ዝተመስረተትሉን መጀመርያ ግዜ ከም ዝግበሩ ዝበሎም ድማ መሰረታዊ ናይ ነገር ድሕነትና ፎርሙላ እዩ ማለት እዩ ሶ ከመይ ዝቕፅል ብድሕሪኡ ነፍሲ ወከፍኩም ብስም ኢየሱስ ክርስቶስ ንዕድገት ሓጢኣት ይጠመቕ ህያብ መንፈስ ቅዱስ እውን ክትቀበሉ ኢኹም ካብዚ ቄናን ወለዶ ድሓኑ እናበለ ድማ ብዙሕ ቃል መስከረሎም መዓዶም
እቶም ሽዑ ዘረብኡ ባህ ኢልዎም ዝተጠምቁ ባህ ዝበሎም ተጠምቁ በታ መዓልቲ እቲኣ ድማ ኣስታት 3000 ነብሳት ናብቲ ማሕበር ተወሰኹ ሕጂ እቶም ባህ ኢልዎም ነቲ ስብከት ዝተጠመቁ ዝተቀበልዎ ነቲ ስብከት ተጠሚቆም ምስ ተጠመቁ እንታይ ይብል ኣሎ ጽሑፍ በታ መዓልቲ እቲኣ ድማ 3000 ዝኾና ነብሳት ናብቲ ማሕበር ተወሰኹ ይብል ስለዚ እቶም ዝተወሰኹ ከመይ ኢሎም ጸኒዖም ይነብሩ ነይሮም ብድሕሪኡ بتمهرت هواريات بحبرت بمقراس انجرا بصولت صنيعهم ينبرون نبريو ስለዚህ የታመድሐን ንሪኦ እዚዩ ስለዚህ ትማሊ በዓለ መንፈስ ቅዱስ በዓለ ጰራቅሊጦስ በዓለ ጴንጤቆስቴ ይነሩ ካብትን ሳይ 50 መዓልት ነብዕሎ ማለት ያው ሓደ ካብቶም ዓበይቲ በዓላት ብድሕሪ ኢሎም ድማ ታ ኔክስት ዴይ ድኻ ጾመ ሐዋርያት ኢና ንብል ማለት እዩ ጾመ ሐዋርያት ምስተወደ ጴጥሮስን ጳውሎስን ሰማዕትነት ተቀበሉሉ ወይ ከአሞቶም እንሐስበሉ አብ ዕለት 5 ሐምለ ኸ እንስዕረሉ ማለት እዩ ስለዚህ ናይ ሐዋርያት ጾም ክንብል ከለና ሙራድ መንፈስ ቅዱስ ክንብል ከለና ነዞም ከምዚኦም ዝበሉ ፍጹማን ዝኾኑ ድሕነት እንሐስበሉ ዕለት ጥራይ ዘኪርና እንሐርፎ ገለ ይኮነን ማለት እዩ ተልእኾ አሉ ክርስትናሲ በቃ ተልእኾ አሉ ኣብ ሓደ ቤት አቲኻ አቢልካ ወዲስካ ብዜማታትና ዝውደስ አምላኽ ገለገላ ይኮን ኪኖ እዩ አምላኽና ስለዚህ በተፈጸመ መድሓና ቢልና ናብ ዓለም ሙሉእ ክንከይድ ወንጌል ንዘይሰምዑ ብስራት ንዘይብሎም ድሕነት ንዘይብሎም ብመገዶም ንዘለው ብዕሽነት ንዘለው ንሕና እቶም ዝድሓና ህያው ዝኾነ ቤት መቅደስ ዝኾንና ኣብ መንጎቶም ሙታን ኣብ መንጎቶም ሓጣንን ኣብ መንጎቶም ህያዋንን መዓዛ ክርስቶስ ኮይና ምንት ክንግለጽ ማለት እዩ ስለዚህ ንሕና ኣምባሳደራት ናይ ክርስቶስ ምዃንና ሰብሪኡ ዝፈልጠና ካብ ሐዋርያት ተጻሕፍና ደብዳቤታትና ህያዋን ደብዳቤታትና ማለት እዩ ሰብና ዓናሪዩ አይዘር ንጽድቅ ምኽንያት ንሆኖ ወይ ከአን ኃጢአት ምኽንያት ንሆኖ ማለት ግሁዳት ደብዳቤታት ኮይና እንት ክንነብር ሞ ተልእኾ አለና ሚሽን አለና ክርስቲያን ሚሽን አለና በዚ እንት ክንነብሮ ታቤተ ክርስቲያን ነቲ ጾም ዝብል ነቲ ኩሉ ጊዜ መንፈስ ቅዱስ ወረደሉ ዕለት ዓመት ያ ተዘክሮ ማለት እዩ ዓመት ተዘክሮ ስለዚህ በዓል ምበዓል ገለ ይኮነን ትበዓል ነቲ ትርጉሙ ከይሸፈነልና እቲ ሴሬሞኒ ነቲ ዝተገብረ ምንት ከይዘክረ ያ ቤተክርስቲያን ምፍራሳን ቤተክርስቲያን መውዳቃን በዚህም ትፈልጡ ካህናት ተጠልዑም ካህናት አበ ነብስ ዝሓዝናዮም በቃ ትንሳኤ በጓይላ ትንሳኤ በስኽራን ትንሳኤ በመስተ ከብዕልዎ ከሎ ውድቀት ቤተክርስቲያን ዝተዘይኮይኑ ካልኸውና አይከልን ማለት ሕጂ ቤት መቅደስ ተኸቢሩ ቤት መቅደስ ተሓፂቡ ቤት መቅደስ ጸፊፉ ግን እቲ ህያው ቤት መቅደስ ዝኾነ ንሱ ዴዲኬትድ ዝገበርናዮ ግዜ ያለና እንደገና እንታይ ዝባል ዘቀመጥና የዝፈለናዮ ዲዛይን ዝገበርናዮ ቦታ ይነሱ ከነምልኸሉ መን እቶም ህያዋን ቤተ መቅደስ ዝኾንና ንሕናቶም አገልገልቲ እቶም ዝተወለድና አምላኽ በአና ቢሉ ዝኸብር ማለት መንፈስ አምላኽ ጃባና እምበር ኣብቲ ቤት መቅደስ አይኮንም ዘሎ ኦኬ ንሕና ዝተኣከብናሉ ቤት መቅደስ ዝኸውን ንሱ ንሕና ብስሙ which is reason አለና ሓደ ወይ ክልተ ሕብረት ይዘመልክት 234 ሰባት ክኾኑ ኸሉ እዮም እዞም ሰባት እዚኦም ብስም ጎይታ እንድሕር ተኣኪቦም እሞ በነገር ገለ እንድሕር ተሰማሚዖም እቲ ንሕና ዘለናዮ ጎይታ ስለ ዝርከቦ ቤት መቅደስ ኢልና ንጽውዖ ኢና ጸገም የብሉን ምእካብና ሕብረትና ማለት እዩ ካብኡ ወጻኢ ግን ኣምላኽ ኣባና እዩ ዘሎ መንፈስ ቅዱስ ኣባና እዩ ዘሎ ህያው ቤት መቅደስ ከዓ ንሕና ኢና ሕጂ ቤት መቅደስ ኣብቲ ዲዛይን ጌርካ ይቕሚ ኣብዚ ኤውሮጳ ምሽ ትሪእዎ ኣለኹም ቤት መቅደስ ከመይ ዝበለ ካቴድራል ግን ጥሩሑ ማለት ኣስላም ገዝዎ ንሕና ንገዝዎ በቃ ተፈላለዩ ስታያ ትግበረሉ ኮንሰርትታት ትግበረሉ ቤት መቅደስ أنا بزنبرو العدي بيت مقاميز ولا كاتدرال بار تغيرالو حجن تايو مودات أودكتيو مالتي هتهياو زخنا بيت مقدس مس أملاخ ركب زي بيقولوا بمجد زخيد ندحر كوينو نسحا كان حدا بقى زقمت كايو فورمليت زقبر كاي زخنا كن تخبيرو تحاسيبو بقى ساعة تغيرو جاردنين زقبر جلن دحرالو ودكات بيت كريستيان مالت زي مالت እግዚአብሔር ካ አምላኽ ኣብ ዝሰርሖ ቤት አይሓድርን ጽሑፍ ይወሓድሽ ኪዳንኩም ይል አምላኽ ኣብ ዝሰርሖ ቤት እንታይ ሰብ ኣብ ዝሰርሖ ቤት አምላኽ ይሓድር ህያዋን ቤት መቅደስ ንሕና ኢና ሎም በዓል መንፈስ ቅዱስን ኣብ ጾም ናይ ሐዋርያትን ኣብ አገልግሎት ናይ ሐዋርያትን ኩሉ ግዜ ልበና ክመጽእ ዝግባእ ሓሳብካ እዚዩ ማለት ይጸጋ ጎይታና ኢየሱስ ክርስቶስ ፈራ አምላኽ ሕብረት መንፈስ ቅዱስ መሳይ ምስ ኩልኩም ኣብዚ መሳይ መዘብሰኹም ይኹን ጸጋ ብዛሕልኩም ተባረኹ ዘምሓተይ